كابتنتي زنبرت ببحرياتا زيت نغنق بدن قدوسا زتندقت توعدو إيا حقنا هيمانوت كابتنتي زنبرت ببحرياتا زيت نغنق بدن قدوسا زتندقت توعدو إيا حقنا هيمانوت تاريخ قدوس أبنوب نقدوس أبنوب ولدو قدوسان نصحان ورهان أمنان نبرو مودوم أبنوب ودي 12 عامت مسكونة فريها እግዚአብሔር እናስተማሩ ስለዘበይዎ ናይ ቅዱሳት መጽሐፍቲ ቃልን ምስጢርን ክመሃር ዝወዱ ኾነ ኣብ ዘመኑ ዲዮቅልጥያኖስ ዝተባሃለ ካሕዲ ንጉስ ነጊስ ነበረ እሞ ቅዱስ ኣበኖብ ሰማዕትነት ክቕበል ይጽበ ነበረ። ሓደ መዓልቲ ናብ ቤተ ክርስቲያን ኣትዩ ትምህርቲ ክሰምዕ እንከሎ ከምዚ ዝስዕብ እናበለ ሓደ ሰበኻይ ከስተምር ሰምዖ። ሰብነትኩም ሞት ሓሊፍኩም እስትህቡ ንዓኻትኩም ጽቡቕ እዩ ዝብል ቃል ትምህርቲ ሰምዐ። ቀልጢፉ ናብ ቤቱ ተመሊሱ ኸዓ ወለዱ ዝገደፍሉ ወርቅን ብሩርን ድኻታት መጽዊቱ ወዲኡ ተላዒሉ ናብ ሃገረ ገመሙዲ ሰማዕትነት ክቕበል ተበገሰ። ኣብ መንገዲ ኣብ ጫፍ ባሕሪ ሉስዮስ ዝተባሃለ መኮንን ረኺቡ በመርከብ ክወዞ ብስም ጐይታናን ኣምላኽናን መድሓኒናን ኢየሱስ ክርስቶስ ለመኖ። እቲ መኮንን ግና ኣሳቐዮ ደኣ። ኣብዚ ግዜ እዚ መልኣክ እግዚኣብሔር ኣምላኽ ተገሊጹ ኣጸናንዖ። እቲ መኮንን እውን ናብ ሃገረ ሰሜን ክጓዓዝ እንከሎ ቅዱስ ኣበኖብ ምስ ወሰዶ። ኣብቲ ናይታ መርከብ ዓንዲ ኸዓ ቁልቁል ኣፈሰቐሎ። እቲ መኮንን ንኽበልዕን ክሰትን ከፍ ምስ በለ እቲ ዝሰትዮ መስተ ከም እምኒ ረግአ። እቶም ወተሃደራት ኩላቶም ከዓ ዓይኖም ዓወሩ። ዝተለኣከ መልኣከ እግዚኣብሔር ኣምላኽ መጺኡ ኸዓ ንቅዱስ ኣበኖብ ካብ ዝተሰቕሎ መስቀል ኣውረዶ። ብኣፉን ብኣፍንጮን ዝወረደ ደም ከዓ ደረሰሉ። እዚ ከምዚ ኢሉ እንከሎ እታ መርከቦም ብሓይሊ ንፋስ ተገፊዓ ከተማ ኣትሪብ በጽሑ። እቶም ወተሃደራት እውን በቲ ዝረኣይዎ ተኣምር ተማሪኾም ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ኩላቶም ኣመኑ። እቲ መኮንን ሓሪቑ ርእሶም ቆሪጹ ቀተሎም። ንቅዱስ ኣበኖብ ኣብ ናይ ሓጺን ዓራት ኣደቂሶም ኣብ ትሕቲኡ ብርቱዕ ሓዊ ኣንደድሉ። ንሱ ግና ብጸሎት ደሓነ። ንኻልኣይ ግዜ ኣካላቱ ብመጋዝ ምስ ቆራረጽዎ መልኣከ እግዚኣብሔር ኣምላክ ኣድሓኖ። ብድሕሪኡ ናብ ናይ እስክንድርያ ከተማ ወሰድዎ። ምትሃታውያንን መርዛማት ኣትማንን ከዓ ሰደድሉ። ክትንከፍዎ ግን ኮቶ ኣይተኻእሎምን። ካብቶም ኣትማን ሓደ ናብ ርእሲ እቲ መኮንን ስለ ዝተጠምጠመ ንቅዱስ ኣበኖብ ንኸድሕኖ እውይ እናበለ ለመኖ። ቅዱስ ኣበኖብ ከዓ ነቲ ተመን ካብ ክሳዱ ከም ዝወርድ ገበረ። እቶም ጠንቈልቲ ግና ከድሕንዎ ኣይከኣሉም። እቲ መኮንን ምስ ስቓዩ ምስ ሰልችዎ ክሳዱ ብሰይፍ ክቖርጽዎ ኣዘዘ። ቃል ኪዳን ቅዱስ ኣበኖብ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ወሪዱ ኣብቲ ስጋኻ ዝዓረፈሉ ቦታ ዓብዪ ፈውሲ ክኸውን እዩ።
ከምውን ኣብ ግዜ ሽግሩ ስምካ ብምጽዋዕ ካባይ ረድኤት ዝለመነ ኩሉ ድሕነት ክግበረሉ እዩ። ዝኽርኻ ዝገበረ ንጥሙይ ዘብልዐ ንጽሙእ ዘስተየ ሞባእ ዝሃበ መጽሓፍካ ዝጽሓፈን ኃጢአቱ ይቕር ኢለ መንግሥተ ሰማያት ከውርሶ እየ ዝብል ዓብይ ቃል ኪዳን ሂቡ ንሰማይ ዓረገ። ዕረፍቱ ናይ ቅዱስ አበኖብ ሐምሌ 24 ብሰማዕትነት ዓረፈ። ንስጉኡ ቅዱስ ዮልዮስ ምስ ክልተ ኣገልገልቱ ኣብ ደቡብ ግብፂ ንሒሳ ናብ ዝብል ሃገሩ ለኣኹ። ገድሉ ዝጸሓፈ ቅዱስ ዮልዮስ እዩ። ናይ አቦና አበኖብ በረኸትን ረድኤትን ምስ ኩሉና ህዝበ ክርስቲያን ይኹን። ሰላም ለአበኖብ እንተሰረጸ እምከርሳ ለታሕተ ምድር ንሂሳ መኮንን ጽጉባ ኃጢአት ወአበሳ እንዘያዊኢ ስጋሁ በፍልሃተተይ ወፒሳ እንፍቅረ ክርስቶስ ኢክለ ለነፍሱ ያግህሳ። ካቀንቲ ዝነበረት በባህርያታ ዘይትንቕና ብደም ቅዱሳ ዝተነደፈ